يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ዝኸበርኩም ኣሓትን ኣሕዋትን ሃገራውያን ኤሪትራውያን፣ ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ናጽነትን ሓርነትን፣ ዓለይኩም ወረሕመቱላሂ ወበረካቱ። ክቡራት ኣሕዋት፣ እዋናት ኩሉ በቶም ሰለስተ ሃጸያታት ኢልና ንዛረብ ነርና። ሕጂ እውን ኣብኡ እዩ ዘሎ። ግን ኣብዚኣ ንእሽተይ ዝዛረባ ነገር ስለ ዘላ፣ ካብኣ ዝበለት ግን ውላድ ወይ ካብዞም ኮራኹር ናይዞም ሰለስተ ሃጸያታት እዮም። ግርም እዩ ዝብለካ። እንተ ተቐሚጥካስ ዘይትሰምዖ የብልካን ከም ዝበሃል፣ እዞም ጎራብትና ሕማቕ ጎረቤት ይብልና። ኩሉ ግዜ ከምዚ ዝበሃል፣ ካብ ሕማቕ ጎረቤት፣ ካብ እሾኽ ምድሪ ቤት የድሕንኩም ዝበሃል፣ እንታይ እሞ ክንገብር? ግድን ኮይኑኒ ሎም መዓልቲ ብዛዕባኣ ኣምጽእ ኣቢለ ኣብኣ ክዛረብ እሞ ዳሕራይ ተመሊሰ ኣብቲ ምጽዮ ዘለኹ ታሪኻት ክግንጽሎ። ኣለዉ እንድዮም ደቂ ደቆም ናይ በዓል ዮሃንስ፣ እሶም ትማሊ ዝበልዎ እስከ ፍቅዱለይ ንእሽተይ ብዛዕባኦም ክዛረብ። ወረ እቲ ተሰኪሞሞ ዘለዉ ሽመት ሓለፍነት ስኒ ዶክተር፣ ጀነራል እዩ ዝብል። እንድዒ እቲ ሽመቶም ከቢድዎም ከይኸውን፣ እቲ ዶክተር፣ እቲ ጀነራል፣ እንድዒ ኣብ ውሽጣ ግን ሳንቲም ትብል ስለ ዝነበረት፣ ሳንቲም ኣተሓሳስባ ስለ ዘለዎም እዮም ዓቕሎም ጸቢብዎም። ሓደ ጀነራል ዶክተር በሃላይ በታ ልክዕ ሽሙ ኸዓ ሳንቲም፣ ሳንቲም ኣተሓሳስባ ዘለዎ፣ ካብዚኣ ሳንቲም እዚኣ ትዓቢ የላ፣ ትንእሽ የላን። ትማሊ ዝብሎ ዝነበረ ብጣዕሚ ዝገርም እዩ። እንድዒ ትዝ ኢልዎም መስለኒ እቲ ናይ ሃፀይ ዮሃንስ ኣብቲ ዓዶም ትግራይ ዝገብርዎ ዘለዉ ውሒድዎም ስኒ ስግር መፂኦም ከዓ ሕጂ ሰብ ጥባሕ ጥባሕ ዶ ወይ ዞም ሰብ ኣስላም ወይ ዞም ኣስላም በዓል ኩቱሙቱ ዝብሉና ዘለዉ እንታይ ኢና ክንብሎም ነዚኣቶም? ኣመለኛስ ማይ ሰትዩ ይጠርጥ ከም ዝበሃል ኣመሎም ከይገትዉ ናይ በዓል ሃፀይ ዮሃንስ እናሃለዉ ከዓ ሕጂ ኣብ ዓዲ እስላም እዚ ዘይበሃሉ ተዓቂቦም ኣብ ሱዳን መሊሾም ከዓ ኣስላም ዶ ክርስታን ዶ እንዳበሉ ነዛ ጎረቤት ሃገር ኤሪትርያ ሰላም ከሊኦማ ዘለዉ። ንሕና ምስ ህዝቢ ትግራይ ብዘይግድስ እምነቱ ክርስትያን ኮይኑ እስላም ኮይኑ ጽልኢ የብልናን። ግን ብሓይሊ ጽልኡና ወይ ተጻልኡና እንዳበልካ ዝጽውዑና ዘለዉ መዓልቲ መዓልቲ ነቲ ትግርኛኦም እኳ ኣጽርዮም ዘይከኣልዎ ብምትርጓም ንሰምዖ ዘለና ንዑ ሒዞም ከኣ ናይ ትግራይ ትግርኚ ዝብል ዕላማ ሒዞም ኣስላም ከነጠፍእ ኢና ይብሉ ኣለዉ። ኣይ ናይ ኣስላማይ ዳ እዩ ኣቕሽሽቲ ቀቲሉ ቤተክርስትያና እንዲሉ ወይ ግርም። እቲ ዝቃለሶም ዘለዉ ገዲፎም እቶም ሓደ ክልተ ቁፅሪ ኣብቲ ሕብረተሰብ ናይ ኤርትራ ዝርከቡ በብዓይነቶም ምስቲ ትእዛዝ ዝሃቦም ዝኣዘዞም እቲ ብቐንዱ ኣስመራ ኮፍ ኢሉ ዘሎ ትማሊ ምስኦም ኣብ ሳሕል ዝነበረ ተኣዚዞም ንጹሃት ወተሃደራት ኤሪትርያ ዝኸዱ ንዕኦም ክልተ ሰለስተ ጥባሕ ዘሎ ረኺብና ኢልካ እስላም ይቐትሉና ኣለዉ ኢልካ ምዝራብስ ነውሪ ዶ ኣይኮነን? ወረ ኣነ ዝገርመኒ ካብ ተሓጓማይ ዝተሓዝ ተሓጓማይ ካብ ዝበሃል፣ ካብቲ ንሶም ዝገብርዎ ዘለዉ ክፍኣትን ጸይቅን ኣብ መንጎ ህዝቢ ኤርትራ ፋሕፋሕ ምባል ምእታው፣ እቶም ሓደ ክልተ መንቃላወጥቲ ኸኣ ናይ ንእሽተይ ምንቅልዋጥ ወሲዶም፣ ናይ ንእሽተይ ተረፍ መረፍ ሒዞም ዝዛረብዎ ዘለዉ ብጣዕሚ ዝገርም። ኣቱም ህዝቢ፣ ታሪኽ ኣይኮነን እኳ ናይ ትማሊ እዩ፣ 98። ክንደይ ህዝቢ ኤሪትራ፣ ካብ ርብዒ ሚልዮን ህዝቢ ኤሪትራ ክባሳበስ ከሎ፣ ካብ ምሉእ ኢትዮጵያ ጓሕጒሖም ከውጽዎ ከለዉ፣ ነዛ ምሉእ ኢትዮጵያ ካብ ቴስዓታት ጀሚሮም 91 ስጋዕ 2018፣ 12 ዝገዝእዎ ዝነበሩ፣ እንታይ ግዲ ረኺቡ እዚ ኩሉ ኤሪትራዊ እተባሳበሰ? ክንፈላልዩና ድዮም እንደልዮም ኣስላም ክርስትያን ኢልና ክንዛረብ? ክርስትያን ደይኮኑን መብዛሕቶም ወይ ኩሎም ክርስትያን ስጋዕ ብደይ ኣስከርባ ምስ ሸበጥ ወይ ምስ ብጃማ ዝሰጎግዎም እዚ ኩሉ ሃብቶም። ኣቱም መንቀላወቲ ነዚ ረሲዕኩም ህዝብኹም ካብ ርብዒ ሚልዮን ህዝቢ እተባሳበሰ ወላ ሕብሪ ዓይኑ ደስ ኣይበለንን ኢሉ ዝሰጎጎ፣ ካብ ምሉእ ኢትዮጵያ ውሉድ ወለዶ ራብዓይ ወለዶ ዝበጽሐ ራብዓይ ዘርኢ፣ ካብ ኩሉ ኩርናዕ ናይ ኢትዮጵያ ኣበሎ ኤሪትራዊ እንዳበሉ ዝሰጎግዎ፣ ኣቱም መንቃላኦቲ ኤሪትራውያን ረሲዕኩሞ ዲኹም እዚ? እዚ ተረሲዑ፣ ኣነ እኳ መሪሩኒ ደኣ እምበር ኣመለይ ኣይኮነን ብጸርፊ ክጅምሮ። ሕጂ ኸኣ ተጋዳላይ፣ ጀነራል፣ ዶክተር ዝበሃል ከኣ መጺኡ። እንድዒ፣ ኣነስ እቲ ሽመት ይመስለኒ ከቢድዎ። ምስቲ ነብሱ ሳንቲም እንዳበልዎ ነዚ ኩሉ ደኣ ከመይ ገይሩ ክስከሞ? ኣስላም ክብል ስኒ። ኣንታ ምሁር ኢኻ ኣብዚ ሰዓታት እዚ፣ እንድዒ ግን ምህሮ ዘለካ ኣይትመስልን። እንታይ ኣምጺእዎ እቲ እስላምን ክስታንን ናይ ኤሪትርያ? እንታይ ኣምጺእዎ ወገንን ሰሜን ዘለዉ በኒ ዓምር እንዳበልካ ክትፈሊ? ትማሊ፣ ትማሊ እንድኾነ እስላማይ ጀበርቲ እንዳበልኩም ትጽውዑ ነይርኩም። ሎሚ ኸ ሰጊርኩም ዶ ናብ ሰብ ጥባሕ ጥባሕ? እወ፣ ሓደ ክልተ ደቂ ጋህሪ ልባ ደሓን ንዓና ኣይኮነን፣ ነቶም ጀበርቲ እዮም እንዳበልካ ሸለል ይብልኹም ነይሩ። ግን ትርጉሙ ካልእ እዩ ነይሩ። ንጀበርቲ ኢልካ ጸዊዕካ ንምፍልላይ ደኣ እምበር ኣስላም ማለት እዩ። ሕጂ ኸኣ በኒ ዓምር እንተልካ ኣስላም ማለት እዩ። ኣፋር እንተልካ ኣስላም ማለት እዩ። ምኽንያቱ በኒ ዓምር ክርስትያን የለን፣ ኣፋር ክርስትያን የለን፣ ጀበርቲ ክርስትያን የለን። ኣንታ ጀነራል፣ ኣታ ዶክተር፣ ኩሉ ተሰኪምካዮ ዘለኻ፣ እታ ሽምካ ግን ሳንቲም እያ፣ እንተ ኣበይ ክኣኽሎ፣ መን እዩ ክስከሞ? እዚ ዝሓንጎልኩም፣ እዚ ዝተሓሳስበኹም፣ ህዝቢ የልዕል ኣለኹ፣ ይትንክፍ ኣለኹ ኢልካ ስነ ስርዓት ጌርካ ከይትዛረብ፣ ካብ በሃሊኡ ደጋሚኡ እታ ትሓተካ ዝነበረት ከኣ፣ ትግራይ ሜድያ ሃውስ ዝበሃል እንታይ ደኣ ክትብሉ፣ ብጀካ እሱ ካሊእ የብልኩምን። ሓንሳእ ትመፁ፣ ኣስላማይ እንተነገሰ እምበር፣ ይሓርድ እምበር ነይፈርድ ትብሉ። ሓንሳእ ትመፁ፣ ጥባሕ ጥባሕ እዮም ኢልኩም ሓሊፍኩም ነርኩም። ሕጂ ከዓ እናሃለኹ ከዓ ደጊምኩም ኣለኹም፣ ኣስላም ትብሉ ኣለኹም ኣግሂድኩም። ኣነ እኳ ቀንዲ ደምጻኒ ንሱ ኣይኮነን፣ ናይ ኣባሓጎታትኩም እየ ዝዛረብ ዘለኹ። ግን ወዲ ድሙ ነይገድፍ ገብሪ እሙ፣ ኣበይ ክትገድፉ ግብሪ ናይ እሞታትኩም፣ ናይ ኣቦታትኩም፣ ኣባሓጎታትኩምን እናሃለኹም ከዓ ተመሊስኩም መጺኹምና። እቲ ጨኳን ዝኾነ ክፍኣት ዝሓዞ ስራሕኩም፣ ደቂ ውሽጢ ኣኽሱም፣ ተቐመጥቲ ኣኽሱም፣ ሃይማኖት እስልምና ዘለዎ፣ ንኸይሰግዱን ንኸይቆርቡን ንኸይቅበሩን ሞይቶም እትኽልክሉ ሰባት ደኣ ንመን ደኣ ከተእትዉ? ንምሉእ ኢትዮጵያ ኸ ክትገዝኡ ትደልዩ? ነቲ ዘለኹሞ ብሰላምን ብፍቕርን ክትሕዝዎ ዘይከኣልኩም ህዝብኹምስ ይኣ 110 ሚልዮን ክትገዝኡ ትደልዩ? ተፈቲንኩም እንዲኹም፣ ተዋሂብኩም እንዲኹም። እንታይ ደኣ ኣዛብእ ቀትሪ ኮንኩም ተረኺብኩም፣ ነቲ ህዝቢ ክትሕዝዎ ኣይከኣልኩም። ንሕና ምስ ስርዓት ኣስመራ ዘለና ነገር የብልናን። ምስ ህዝቢ ኤሪትራ ግን ህዝቢ ኤሪትራ ኢና። ህዝብና ክትንከፍ፣ ህዝብና ክውንጀል፣ ህዝብና ክጽረፍ ኣሕሊፍና ኣይንህብን ኢና። ብዘይግድስ ሃይማኖቱን ዓሌቱን ኣውራጅኡን። ስርዓት መጻኢን ከያድን እዩ። ስርዓትና ኸኣ ባዕልና ኢና ንቃለሶ፣ ማንም ክቃለሰልና ኣይንደልን ኢና። ገዛኹም እንተጽረኹም ይሕሸኩም። ኣብቲ ሸይ ሸይ ትብልዎ ዘለኹም 6 ሚልዮን ኣብ ርእሲ 110 ሚልዮን ኣብ ህዝቢ ኤርትራ ግን ይኣክል ሸይ ሸይ ክትብሉ ይትኽእሉን ኢኹም። ኣውራጃታት ወዲእኩም ኣከለጉዛይ፣ ሰራየ፣ ሓማሴን ኢልኩም፣ ሕጂ ኸኣ እናሃለዉ ብሰሜን ዘለዉ እቶም ጥባሕ ጥባሕ ዘለዉ በኒ ዓምሪም ክትብሉ በጺሕኩም። ቁሩብ እኳ ሕፍር ምስ በልኩም። ኣንታ ሃገራዊ ኤሪትራዊ፣ ነዚ ሰሚዕካ ኣብቲ ርእሲ ዘሎ መን እዮም ከም ዝኾኑ ጸላእትኻ፣ ብኸመይ ገይሮም ከም ዝለዓሉ ናይ ትማሊ እውን 98 ዘክር ኢኻ። ዓይኖም ደስ ኣይበለናን ወላ ኣፍንጮም ኢልና ክንስጉግ ኢና ዝተባህለ 200,000 ዝኸውን ርብዒ ሚልዮን ዝገማገም ህዝቢ ኤርትራ ተባሳቢሱ እዩ። ምስዚ ኩሉ ሃብቱን ንብረቱን ጥራሕ እግሩ ከም ዝወፅእ ገይሮሞ እዮም። እዞም ሰባት እዚኣቶም ከዓ ትማሊ ትማሊ ናይ ህዝባዊ ግንባርን ተጋድሎ ሓርነት ኤሪትራ ኢልካ ዝግበር ዝነበረ ኣሻርዮም ኣብ መንጎ ክልተ ኣሕዋት ኣትዮም ዝገብርዎ ዝነበሩ እውን ኣብ ሳሕልን ኣብ ባርካን ክርስዕ ዘይክእል እዩ። ነዚ ሕጂ ኣዲኣ ገዲፋ ሓትናኣ ትናፍቕ ኮይኑና ዘሎ ኣብርሃን ኣጽፍሃን ኮይኖም ትማሊ ምስዚ ስርዓት ኣስመራ ዘሎ ንህዝቢ ኤሪትርያ ነቲ ተቓላሳይ ነበረ ተጋዳላይ ንህዝበይ ናጻ ከውጽእ ኢሉ ዝኸደ ኣጥፊኦሞን ተቓሊሶሞን እዮም። እዞም ሰባት እዚኣቶም ኣብቲ ናይ መንግስቱ ዝነበረ እዋን ናይ ሰብዓታት ፈቐዶ ዒላታት ስሚ ክደፍኡ ዝተረኸቡ እዮም። እዞም ሰባት እዚኣቶም ኣብቲ ግዜ ናይ መንግስቱ ዝነበሮ እዋናት ፈቐዶ ኣቦታትን ዓበይቲ ሽማግለታትን ኣዴታትን ኣውፂኦም ነቶም ነጭ ለባስ ናቶም ዝቐትሉን ዘጥፍኡን ዝነበሩ እዮም። ክቡራት ኣሕዋት ኤሪትራውያን፣ ከምቲ ኩሉ ግዜ ዝብሎ ደለይቲ ፍትሕን ደለይቲ ሰላምን ደለይቲ ፍቕርን ደለይቲ ናጽነትን ቀስ ኢልና እንተሓሰብናሉ ይሕሽ። ተመሊሰ ስጋዕ ዝመጻኩም። يا درة الأوطان، حبك من الإيمان. غالي فداك الغالي، يا دم في شرياني، يا دم في شرياني. يا درة الأوطان، حبك من الإيمان. غالي فداك الغالي، يا دم في شرياني، يا دم في شرياني. ተመሊሰ መጽየኩም። ክቡራት ኤሪትራውያን፣ እቲ ኩሉ ዝግበር ዝነበረ ናይ ዒላታት ስም ምድፋእን ሽማግሌታት ኣቦታትን ኣባሓጎታትን ኣዴታትን ዓባያታትን ዕድመ ዝደፍኡ ካብ ገዛ ኣውፂኦም ኣብ ማእከል ጽርግያ ዝርሽኑ ዝነበሩ ተጋሩ ዘይኮኑ። ኣርባዓታት ሓምሳታት ዓደየ ዓደየ ክበሃል ከሎ ኣንድነት ኮይኖም ሸፋቱ ሰብ ዘጥፍኡ ነበሩ ተጋሩ ዘይኮኑ። እረ መዓስ ኢኹም ነዚ ህዝቢ እዚ ትምሕርዎ? ሕጂ ኸኣ ይኣ ተረኺቡለይ እዚ ዘይበሃል ሽመት ሒዙ ኣብ ኢዶም እንዲ እንታይ ደኣ ክገብሩ ኩሉ ስኮምዎ እምበር ዶክተር ጀነራል እሞ ሳንቲም ከኣ ዝብልዎ ዝፅውዕዎ ሳንቲም ዝኾነ ሳንቲም ኣተሓሳስባ ዘለዎ ጓሓፍ ዝኾነ ኣዘራርባ ኣስላም ክብል ብጣዕሚ ዘሕዝን እዩ። ኣነስ ለባም ደይብሎምን እዮም ካብቶም ተጋሩ። ኧረ ትጋገ ኣለኻ ግደፍ ያዕ ከምኡ ይበሃል እዩ ነውሪ ክንዲ ዝብሉ ሓቆም እንድዮም። እቲ ህዝቢ እንዲ ለዋህ ኮይኑሎም እምበር እቲ ብሓጎኦም ዮሃንስ ዘሕለፎ ጭካነን ግብሪ ክፍኣትን ኩሉ እዚ ሕቶታት እዚ ቀሪብዎም ነይሩ እንተትኸውን ከምቲ እተገብረ እዚ ኩሉ ጭካነ ናብ ህዝቢ እስላም ኣብቲ እዋን እቲ ዓዲ ሓበሻ ዝፅዋዕ ዝነበረ ወይ ከስን ወይ ክትቅተል ኢኻ እንዳበልካ እዚ ኩሉ ዝሓለፈ ኣብዚ ዝሓለፈ እዋናት ሰለስተ ሃፀያታት ኢለ ኣምፅኤ እኳ ነይረ። ራዛ ናይ ኣቦ ሓዛ ናይ መን ደኣ ከይትሕዙ ቀታላይ ኣጥፋኣይ ሰብ ዘጥፍኤ ብደይ ርእሲ እተቐበረ ንዑ እኳ ጋና ዮሃንስ ኢልኩም ትፅውዕዎ ዘለኹም እንታይ ኮን ገይሩ እዩ ታሪኹ? ኣብ ጥሜትን ድኽነትን ኣብ ፈቖዶ ስደትን ዘበን ኣካሓይዳ ምሉቕ ኢላ ኸይዳ እንዳተባህለ ኣካሓይዳ ኮይኑ ኣብ ሽግር ዝነበርኩም ገና ኣብ ሕጂ እውን ሓወልቲ ክንተኸለሉ ኢና፣ ኣይርፖርት ብሽሙ ክንፅውዖ ኢና እንዳበልካ ፍኸራ ተረኺቡለይ። ሓደ ወዲ ሰብ ብትውልዱ፣ ብሃይማኖቱ፣ ብዓሌቱ፣ ብኣውራጅኡ ከም ዝውለድን ኢሉ ይኮነን ዝውለድ፣ ግን ከቢሩ ተኸባቢሩ እዩ ዝነብር። ክቡር እዩ ከዓ ዝኽብር። እቲ ግርም ዝብለኒ ከዓ ሕጂ እቲ ዝቃለሶም ገዲፎም የዋይ ህዝቢ ዝበፅሖን ዝገበሮን ዘየለ እዚ ኩሉ ስደትን ሽግርን እንዳረኸቡ ደቂ በኒ ዓምር ያ ደቂ በኒ ዓምር ቀተልቲ ትግራይ ኮይኖም እሶም እዮም እዞም ኣስላም ዘጥፍኡና ዘለዉ ኣቕሽሽትና ቤተክርስትያንና። ኣበይ ኢኹም ክትመፁ ደሊኹም? እቲ ሕሶት ታሪክ ተሕልፍዎ ዝነበርኩም ግራኝ እናበልኩም ዲኹም ናብ ግራኝ ሕጂ ክትመፁ ኣቕሽሽቲ ቤተክርስትያንን ኢልኩም? ወንጭፍስ ቀቲላ ትእዊ፣ ቀቲልኩም ተእዊ ዘለኹም ሰባት እንዲኹም። እዚ ዘለኩም ውግእ ዚኣኽለኩም መመሊሽኩም ንሰብ ውሕውሕ እንዳበልኩም ትፅውዕዎ ዘለኹም። ዝኸበርካ ህዝቢ ትግራይ፣ ሰላምን ፍቕርን ምስ ጎረቤትካ፣ ምስቱ ዘሎ ኸዓ ዘይጎድኣካ ዘይተንከፈካ ሃይማኖት ኣልዒልካ ምፅራፍን ዘይናቱ ሽም ምሃብን ጌጋ ምዃኑ ባዕልኻ ኣንታ ህዝቢ ትግራይ ነውሪ በሎ። ነዚ ጀነራል ዶ ዶክተር ዶ ዝብል ክልተ ሽመት ሒዙ ዝዛረብ ዘሎ ካብ ባህሊኡ ደጋሚኡ ጋዜጠኛ ኸዓ ኣፅኒዓ እንተ ሓተተት ምስ ሓሻ ደኣ እምበር እቲ መሊሹ ዝነበረ ሓዊ በንዚን ትደፍኣሉ ዝነበረት ኣቕሽሽትና ትብል ነበረት። ኣየናይ ቀሺ እዩ ሞስላማይ ቀቲሉ? ኣነ እኳ ደሓን ኣመሎም እዮም ኢለ ተቐቢለዮ። ሸለል እውን ምስ በልክዎ ምድግጋም ደኣ በዚሑ ደኣ እምበር ግን እቶም መንቃላወጥቲ እቶም ትግራይ ትግርኝ ዝብሉ ዘለዉ እቶም ንህዝቢ ኤሪትርያ ቁርዲት ኮይኖሞ ዘለዉ ማንም ሰብ ዝኸልኦ የለን። ካብ ትውልዱ ተጋሩ ኢና ኢሎም ተኸይዶም ዝሕዞም የለን። ክኸዱ ክእሉ እዮም ናብ ሃገሮም። ግን ንህዝቢ ትግርኛ ንኤሪትርያ ንሕና ተጋሩ ኢና እሞ ምሳና ተጋሩ ኩኑ ክትብልዎም ኣይትኽእሉን ኢኹም። እቲ ድኹም ዝኾነ ኣተሓሳስባኹም ግን ጸቢብ ከምቲ ናቶም ጸቢብ ዝኾነ ኣተሓሳስባ ዘለኩም እምበር ህዝቢ ኣፋር ኣብ ሰለስተ ቦታ ይርከብ። ኣብ ኢትዮጵያ፣ ኣብ ጅቡቲ፣ ኣብ ኤሪትርያ። ግን በብቲ ናቱ ዘሎ ሃገሩ ኮሪዑ እዩ ዝዛረብ። ኣነ ኣፋር ኤሪትራዊ እየ፣ ኣነ ኣፋር ጅቡቲ እየ፣ ኣነ ኣፋር ኢትዮጵያ እዩ ዝኸይድ። ኣብ ናራ እውን ዘለዉ ከምኡ ኣለዉ። ኣብ በኒ ዓምር እውን ከምኡ ኣሎ ኩሉ። ግን ሕሉፍ ናትኩም ስለ ዝኾነ ወላ እቲ ትግርኛኹም እውን ሓደ ዓይነት ዘይኮነ፣ ነቲ ጥባሕ ጥባሕ ከመይ ኢልኩም ዝፀውዖ ሰሚዕና ኢና፣ ዝትርጉምልና ረኺብና ኢና፣ ተርጉሞምልና እምበር ትግርኛ ዘይኮነ ዝዛረቦ ዝነበረ። ካብቲ ትግርኛ ዝዛረቦ ከዓ ኣምሓርኛ ይስዕሮ። ክቡራት ኣሕዋት፣ ኣንቱም ኤሪትራውያን፣ ሓደ ሃገር ብሃይማኖትን ወይ ብቋንቋን ኣይኮነን ዘራኽቦ። ብዘይግድስ ቋንቋን ሃይማኖትን እቲ ሃገር ዝፅውዖ ዘለዉ ብኡ እዩ ክኾርዕ ዝግብኦ። እሱ እዩ ዘግነቱን ዝኹርዖን ዓዱ። እምበር መን ምስ መን ዘይዳቦብ፣ መን ምስ መን ዘይራኸብ፣ ኣብ ሙሉእ ዓለም ተኸድና በብቋንቋና ተተዛሪብና ንእከብ ነርና ነንኸውን፣ እታ ዓለም ንእሽተይ ምስ ኮነት ነይራ። ኣብ ኩሉ ዝኸድካዮ ጎራብቲ በብጎደብኡ ሓደ ቋንቋን ሓደ ኣሰራርሓን ሓደ ባህልን ሓደ ሃይማኖትን ክህልዎ ይኽእል እዩ። ምድግጋም ደኣ ኮይኑ እምበር ክንደይ ግዜ እውን ገሊፅና ኢና። ሓደ ሰለስተ ርብዒ ዝኸውን መሬት ኤሪትርያ ምስ ሱዳን ይዳቦብ። እቲ ዝዓበየ መሬት ናይ ባርካ፣ ናይ ሳሕልን ቋንቋኦም፣ ባህሎም፣ ወላ እቲ ላህጃ ናቶም፣ እዚ ላህጃ ናይ ሰራየ ምስ ትግራይ ከራኽብ ዘይክእል ወይ ናይ ኣከለጉዛይ ምስቲ ዘሎ ናይ ትግራይ ዘራኽብ ዘይክእል ከይኮነ፣ ሓደ ላህጃ ዘሎ በኒ ዓምር ኢሉ ዝፅዋዕ ሓዳርብ ወይ ብጃውያን ኩሎም ኣብኡ ዘለዉ ንሕና ሱዳን ኢና ይበሉና። ወይ ሱዳን ከዓ እዚ መሬትና ይበለትና። ማንም ኤሪትራዊ ናይ ማንም ሃገር ወይ ጎራብቱ ክጉዳእ ድላይ የብሉን። እቲ ኣብ መንጎ ህዝቢ ኢትዮጵያ ተረኺቡ ዘሎ ፍትሕን ሰላምን ፍቕርን ገይሩ ጎረቤትና ጠጠው ክብል ድላይና እዩ። ጎረቤት ሃገርካ እንዳነደ ከሎ ሓዊ ማይ ኢኻ ተምፅእ እምበር በንዚን ኣይትደፍኣሉን ኢኻ። ኣቱም መንቃላወጥቲ ግን ወይ ትውልድኹም ዘየፍለጥኩም ብዘይግድስ ተጋሩ ኢና ተልኩምና እውን ዝኽልክለኩም የለን። መሰልኩም እዩ ተጋሩ ክትኮኑ። ግድን ኤርትራውያን ኩኑ ዝብለኩም የለን። ንህዝቢ ኤርትራ ግን ትስክም ኣቢልኩም ንትግራይ ክትሸጥዎ መሰል የብልኩምን። ተገይሩን ተሰሚዑ እውን ኣይፈልጥን። እቶም ኣብኡ ዘለዉ በዓል ሳንቲም ከዓ ጀነራል ዶ ዶክተር ዶ ዝበሃሉ ከዓ ናይ ህዝቢ ኤርትራ ክጓዛዝዩን ክፈላለዩን መሰሎም ኣይኮነን። ኣነ እኳ ኣብ መንጎ ሓይልኒ እዚ ነገር እዚ ተዛረበስ ደሚሙኒ እየ ዝዛረብ ዘለኹ እምበር፣ እቲ ቀንዲ ዘምፃኒ በቲ ዝሓለፈ እዋን ዝዛረቦ ነበርኩ ሰለስተ ሃፀያታት ኢለ፣ ግን እቲ ናይ ሳልሳይ ቀዳማይ ነበረ ሃፀይ ዮሃንስ ራብዓይ ደቁ ደቁ ቅልቅል ስለ ዝበሉኒ እዩ ተዘኪሩኒ። በሉ ደቂ ደቁ ከዓ እናሃለዉ መፂኦምና ዝብል ዘለኹ እምበር፣ እቲ ቀንዲ ደምፀ ናይዞም ሰለስተ ሃፀያታት ኣብ ምእመናውያን እስልምና ዝግበር ነበረ ጭካነ፣ ሃፀይ ዮሃንስ ብድንቁርና ከምዞም ሕጂ ትማሊ ዝዛረብዎ ዝነበሩ በዓል ጀነራል ሳንቲም ከምኡ ዝኣመሰለ ኣብ 1878 ኣብ ቦራ ሜዳ ዝበሃል ኣስላም ክጠፍኡ ኣለዉ ዝበለ እዩ። ልክዕ ከዓ ይደግማ ኣሎ። ድሕሪ 140 ዓመት ከዓ ወዱ ወዱ ጀነራል ዶክተር ሳንቲም ኣብ መንጎ ሰለስተ ወርሒ እዞም ሓለፍቲ ዘለዉ ኣብ መንጎ ክልተ ዓመት ወይ ሰለስተ ዓመት ከዓ ኩሉ ኣስላማይ ዝርከብ ወይ ክኽስተን ወይ ክቕተል ኢሉ እዚ ዝሃበ እዩ። እዚ እዩ ደንቆሮ ሃፀይ ዝነበረ። ደንቆሮ እንታይ ከይወልድ? ደንቆሮ ደንቆሮ እዩ ዝወልድ። እዚ ይምፅኒ ነይሩ ሓሊፉ ናቱ ወዲኤ። እቲ ብተንኮል ዝተኣለመ ከዓ ምለሊክ ዝበሃል መፂኡ ኣብቲ ድሕሪ ንሱ እቲ ክሳዱ ምቁራፁ እቲ ምለሊክ ዝበሃል ከዓ 1889 ዝመፀ ከዓ ከመይ ገይሩ ንህዝቢ ደቡብ እዚ ሕጂ ኢትዮጵያ ዝፅዋዕ ዘሎ ኦሮሞ ዶ ኩሉ እቲ ታሕቲ ከመይ ገይሩ ጨፍጪፉ ኣብ ሃይማኖት ክርስትና ከም ዝልወጥ ዝገበሮ። ናቱ ከዓ ብደይ ኣዋጅ እዩ፣ ብሕቡእ እዩ። ከመይ ጌርካ ህዝቢ ኦሮሞ ከም ተጥፍእ እውን እቲ ኲናት ምእካል ስኢንዎ፣ ኩሉስ ሕማማት፣ ዝበርትዕ ሕማማትን ፍንጣጣትን ኣምፂኡ ንህዝቢ ኦሮሞ እዚ ዘይበሃል እንስስኡን ሰቡን ስጋዕ እዚ ዘይበሃላ ከፍትታት ዝሞታን ዝጠፍኣን እዩ። እቲ ካብ 1000 ላዕሊ ሃረር ቦታ ናይ እስላም ኢሉ ዝፅዋዕ ዝነበረ እዚ ዘይበሃሉ ሰብ ቀቲሉን ኣጥፊኡን ዝኣተወ እዩ። ኣብቲ ሳልሳይ ሃይለ ስላሴ ዝበሃል መፂና ተፈሪ መኮነን ብ1916 ካብ ልጅ እያሱ ኣሲሩ ወይ ተቓሊሱ ዝመፀ በብሓደ ከዓ እንዳጥፍአ ወላ ንክትኽተላ ምክትል ናታ ክኾን ኢሉ ዝመፀ ናይ ዘውዲቱ ጓል ምሌሊክ በዚ ዘይበሃል ከዓ ኣብ 34፣ 35፣ 1934 ናብ 35 ዝቐተላ ንሰብኣያ ቀቲሉ ክወፅእ ከሎ ሃዲሙ ዝወፀ ኣብ ግዜ ጥልያን እዩ። እቲ ምሽዑ ከዓ ጳጳስ እዚ ሕጂ ኣዳባይ ኣቡነ ጴጥሮስ ኢሉ ዝፅዋዕ ዘሎ ኣላሁ ኣክበር ዝበለ ሰብ ኣምፁለይ ኣብ ቅድሚኡ ክሓርዶ ወይ ኣብ ቅድመይ ክሕረድ ስለ ዝደልዮ እናበለ ናይ ሽም ጎይታ ንኸይፅዋዕ ኣስላም ንኸይርከቡ ዝኣዘዘ እዩ። እዚ ከዓ ናይ ስነ ጥበብ ማለት ናይ ኤዱኬሽን ሚኒስተር ናይ ቤት ትምህርቲ ሓላፊ ዝነበረ ብኣቡናት እዩ ዝካየድ ነይሩ። ሃይለ ስላሴ ከዓ ብተንኮልን ክፍኣትን ሒዙ ከመይ ገይሩ ሰብ ከም ዘጥፍእ ዝነበረ ኣብዚ ሳልሳይ እዚ ኢና መፂና። እንታይ ደኣ ኣብ መንጎ ዘእተናዮ ገሪሙና ኣስደሚሙና ናይ ዶክተር ጀነራል ሳንቲም፣ ኣንታ እታ ሳንቲም ዝበልዎስ እታ ሳንቲም ስለ ዝኾነት ድያ ተሓንጎሉ ሳንቲም ኢሎሞ? ለከ ሳንቲም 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 እዩ እምበር እዚ ዶ ምስ ተባሃለ ስጋዕ ክንድዚ ሓላፊ ሰብስ ከምዚ ዓይነት እዚ ክዛረብ ከሎ እቲ ቅድሚ ሕጂ ተዛርቦ ሓደ ፀማም ዝኾነ ጋዜጠኛ ኢልና ሸለል ኢልናዮ። ሕጂስ ጀነራል ዶክተር ሳንቲም ዝበሃል ብብልሽውነት ዝተሓፀበ ብዙሕ ስርቂ ዘርኣየ ሰሪቑ ደይፀግብ ደቂ እንዳማቱ ክውድእ ፈቆዶ ኲናት ከእቱ እስላምን ክስታንን ኢሉ ሰጊሩ ካብ ኢትዮጵያስ ናብ ኤሪትራ ከዓ በፂሑ ናብ በኒ ዓምር ደቁ ግን ብሰላምን ፅቡቕን ንኽነብሩ ንካናዳ ሰዲዱ እዚ ዓይነት እዚ ዝፍፅም ዘሎ እዩ። ወይ ግርም ናይዚኦም ስኒ ፀብፂብካ ኣይውዳእን እዩ። እንታይ እሞ ኣብዚ እንተወዳእናዮ ይሕሸና። ዝኸበርኩም ሃገራውያን ኤሪትራውያን እስከ ባዕልና ፀላኢና ንለሊ እምበር ብየማንን ብፀጋምን ውሕውሕ እዮም ዝብሉና ዘለዉ። የቐንየለይ፣ ክብረት ይሃበለይ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.